ABAM። ናይ መጽሓፍ ቅዱስ ሕቶን መልስን ግዜ። እዚ ድምፂ ሬድዮ ኣስመራ ባይብል ኣንሰርማን እዩ። ሰላም፣ ሰላም፣ ሰላም ቅዱሳን ኩልኻትኩም፣ ብሽም ኣብን ብሽም ወድን ብሽም መንፈስ ቅዱስን ሰላም ንኹልኻትኩም ይኹን። Thank you very much. ስለዚ ሎሚ ንምሃሮ ሰለስተ ነገራት ኩሉ እዩ። ካብተን ሰለስተ እታ ቀዳመይቲ ሎሚ ክንምሃራ ኢና። ሳልቬሽን ዝብል፣ ሳልቬሽን ድሕነት። ድሕነት ቁፅሪ ሓደ። ካልኣይ ድማ ፕሬየር ወይ ከዓ ብግሪክ ፕሮሾፍኪ ይብልዎ። ብግሪክ ፕሮሾፍኪ። ፕሮሾፍኪ ጸሎት ማለት እዩ። ሳልሳይ ከዓ ድሕሪኡ ቃል ኣምላኽ፣ ወርድ ኦፍ ጋድ ወይ ከዓ ቃል ክንምሃር ኢና። ሓደ ሰብ ምስ ደሓነ ብቐጥታ ጸሎት ክምሃር ኣለዎ፣ ጸሎት ክጅምር ኣለዎ። ድሕሪ ጸሎት ብቐጥታ ቃል ኣምላኽ ክረክብ ኣለዎ። ሎሚ ንምሃሮ ግን ሳልቬሽን ዝብል ትምህርቲ ኢና ንምሃር ማለት እዩ። ስለዚ ኣብ ሳልቬሽን ዘተኮረ ትምህርቲ ኢና ክንምሃር ሎሚ። እሺ፣ ሳልቬሽን ሲቴሪዮ ይበሃል ብግሪክ። ስለዚ ሳልቬሽን ወይ ከዓ ድሕነት፣ መጽሓፍ ቅዱስ ንድሕነት ንምግላጽ እዩ ኣብ 1500 ናይ ታሪክ እስራኤል ብዛንታ፣ ብመዝሙር፣ ብምሳሌ፣ ብታሪክ ናይቶም ነገስታትን መሳፍንትን ገይሩ ድሕነት ንምግላጽ እዩ። እዚ ኩሉ ዝተገብረ ድሕሪኡ ጎይታ የሱስ ክርስቶስ ኣብ መስቀል መጺኡ ከዓ ብቐንዱ ድሕነት ፈጺሞ። ስለዚ ሰብ ኣብ ዓለም እታ ዝበለጸት ህያብ ክረኽባ ዝኽእል ንየሱስ ምቕባል ምድሓን እዩ። እቲ ዝበለጸ ክረኽቦ ዝኽእል ኣብ ዓለም። ማርከስ ድሕነት ጽፍፍ ብዝበለ መገዲ ክንምሃሮ ኢና። ብጣዕሚ ሓጺርን ጽቡቕን ብዝኾነ ክርዳእና ብዝኽእል። ምኽንያቱ መጽሓፍ ቅዱስ ሰፊሕ ስለ ዝኾነ ዓብዪ፣ ኣንቢብካዮ እውን ሓደ ሓደ ግዜ ከይርዳእካ ይኽእል። እዛ ትምህርቲ እዚኣ ምስ ንሕዛ ግን ብቐሊሉ ክንሕዞ ንኽእል መጽሓፍ ቅዱስ ማለት እዩ። ክብሪ ንኣምላኽ ይኹን። ስለዚ ድሕነት ሲ ማለት ፍጥረት ማለት እዩ። ኣምላኽ ሰብ ፈጠረ፣ ዓለም ፈጠረ፣ ከዋኽብቲ ፈጠረ፣ ሰብ ከዓ ፈጠረ። ኩሉ ከዓ ጽቡቕ ነበረ እዩ። ዘፍጥረት ምዕራፍ 1 ኩሉ ጽቡቕ ነበረ እዩ። ቀጺሉ ድሕሪ ቁሩብ ግዜ ግን እቲ ጽቡቕ ናብ ሕማቕ ተቐየረ። ሰይጣን ንዓለም ኣበላሸዋ። ሲን ኣትወ፣ ሓጢኣት ማለት እዩ። ኣማርቲያ ይብሎ ብግሪክ። ኣማርቲያ ማለት ሲን ወይ ድማኒ ካብቲ ኣምላኽ ዝመደቦ መደብ ወፃኢ ምንባር፣ ዘይምእዛዝ ማለት እዩ። ዘይምእዛዝ ኣትወ። ብሰሪ ሓደ ሰብኣይ ኢልዎ ኣብ ቃል ኣምላኽ ኣብ ሮሜ ምዕራፍ 5 ቁፅሪ 12፣ ብሰሪ ሓደ ሰብኣይ ናብ ዓለም ሓጢኣት ኣተወ። ስለዚ ናብ ዓለም ዝኣተወሉ ሓጢኣት ግዜ ነይሩ ማለት እዩ። ሰዓትን ወርሕን ነይሩ። ኣምላኽ ቅድሚኡ ጽፉፍ ገይሩ ንዓለም ፈጢርዋ። እዛ ሕጂ ዘላ ዓለም ግን ምስ ሓጢኣታ ዘላ ዓለም እያ። ስለዚ ኣብ ዘፍጥረት ምዕራፍ 3 ከመይ ኢሉ እቲ ሓጢኣት ብሄዋን ብተመን ንሄዋን ኣስሒቱ ከምኡ ንኣዳም ከም ዝመፀ ንሪኦ። ስለዚ ሓጢኣት ኣማርትያ ዘይምእዛዝ ኣተወ። ካብ ሽዑ ጀሚራ ክሳብ ሕጂ ዓለም ተባላሽያ ትርከብ። ድሕሪ ሓጢኣት ድሕሪ ኩሉ ግዜ ሎው ሕጊ፣ ሕጊ ተዋሃበ። ሕጊ ማለት እንታይ እዩ? ንኣብነት ሕጊ መኪና ኣሎ፣ ሕጊ መርዓ ኣሎ፣ ሕጊ ሕርሻ ኣሎ፣ ሕጊ ብዙሕ ሕጊ እዩ ዘሎ። መኪና ክትዝውር ተደሊኻ ሕጊ ኣሎ፣ እቲ ሕጊ ክትመሃሮ ኣለካ፣ ብሕጊ ከዓ ትኸይድ። ኣምላኽ ንሰብ ምስ ፈጠሮ ከዓ ሓጢኣት ስለ ዝገበረ ሕጊ ገይሩ። ሕጊ ድሕሪ ሓጢኣት እዩ መፂኡ። ነቲ ሕጊ ዝሓገጎ መን እዩ? ኣምላኽ እዩ። ኣብ ዘለዋውያን ኣብ ዘዳግም እቲ ሕጊ ኩሉ ስለ መርዓ፣ ስለ ናብራ፣ ስለ ምግቢ፣ ስለ ኣበላልዓ፣ ስለ ኩሉ ሕጊ ውፅኢሉ ኣምላኽ። እዚ ሕጊ እዚ እምበኣር ቅዱሳን ድሕሪ ሓጢኣት እዩ መፂኡ። ኣብ ሮሜ ምዕራፍ 5 ቁፅሪ 3 እንታይ ይብል ሲ? ሓጢኣት ኣብ ዓለም ነበረ፣ ቅድሚ ሕጊ ምምፅኡ ሓጢኣት ኣብ ዓለም ነበረ ይብለና። ገርመኩም ሓጢኣት እንዳሃለወ ከሎ ሕጊ ግን ኣይነበረን። ስለዚ ንሓደ ቁሩብ ግዜ ድኸውን 1000 ዓመት ኣቢሉ ንበሎ ዝኸውን ሕጊ ከሎ ሓጢኣት ግን ኣይነበረን። ስለዚ ኣምላኽ ንሰብ ኣይቆፅዖም፣ ቻርጅ ክገብሮ ይከኣለን። ምኽንያቱ ሕጊ ጽሑፍ ስለ ዘይነበረ ነዚ ጥፊእኻ ኢሉ ቆፅዖ ስለ ዘይክእል ንሰብ ነፃ ገዲፍዎ ክሳብ እቲ ሕጊ ዝመፅእ። ሽዑ ኣብ ቃል ኣምላኽ ሙሴ ምስ ተወልደ ኣብ ግብፂ ድሕሪኡ ብሙሴ ገይሩ ሕጊ ሂቡና። ኣብ ሮሜ 5:14 ሙሴ ከይተረፈ ሞተ ተቐፅዐ ይብለና። እቲ ሕጊ ንሙሴ ከይተረፈ ይጠቕሞን ማለት እዩ። ንሙሴ ነቲ ሓጋጊ ነቲ ኣምላኽ ዝሃብዎ እውን ኣይጠቕሞን። ስለዚ ሕጊ ክጠቕመና ኢሉ ይኮነን ተዋሂቡ ማለት እዩ። ገለ ምኽንያት ኣለዎ ዝተዋህበና፣ ንሱ ክንሪኦ ኢና ፅኒሕና። ሕጊ ግን ተዋሂቡና። እምበኣርከስ ሕጊ ጥርንፍ ክብል ከሎ ኣብ ሓድሽ ኪዳን ኣብ ማቴዎስ ክንሪኦ ከለና ናብ 10 ትእዛዛት ይጥርንፍ። 10 ትእዛዛት ከዓ ናብ ክልተ ትእዛዛት ንኣምላኽካ ብምሉእ ልብኻ ፍቅሮ፣ ንብጻይካ ከዓ ከም ነብስኻ ፍቅሮ ዝብላ እየን። እዚአን ጽቡቓት እየን። ግን መን ክገብሮ ይኽእል ነዚ? ኣብ ግብሪ ሃዋርያት ምዕራፍ 15 እንታይ ኢሎም ሃዋርያት ክዛረቡ ከለዉ፣ ንሕናስ ንህዛብ እዚ ግበርዎ ኢልና ክንነግሮም ኣይግባአናን እዩ። ንሕና ዘይገበርናዮ፣ ንሕጊ ዘይሓለናዮ፣ ኣቦታትና ዘይሓለውዎ ከመይ ጌርና ኢና ሓልውዎ ንብሎም ኢሎም ክዛረቡ ንሪኦም። ስለዚ ሕጊ ክሕሎ ኢሉ ይኮነን ኣምላኽ ሂብዎ ማለት እዩ። ሃዋርያት እውን ኣሚኖምሉ እዮም። ንምንታይ ዳ ሕጊ ሂብዎ? ሕጊ ንምንታይ ሂብዎ ኣምላኽ? ሕጊ ንምንታይ ሂብዎ? ንሰብ እንተ ደኣ ክሕልዎ ኢሉ ዘይሂብዎ ኮይኑ፣ ሕጊ ብመሰረቱ 613 እዩ ኩሉ ኩሉ እቲ ሕጊ። እዚ ጥርንፍ ኢሉ ናብ 10 ትእዛዛት ትጥርንፍ። ኣብ ማቴዎስ ክዛረብ ከሎ ሕግን ነቢያትን ኣብዘን ክልተ ትእዛዝ ተጠርኒፈን ኣለዋ ይብል። ንኣምላኽካ ብምሉእ ልብኻ ምፍቃርን ንብጻይካ ምፍቃርን። ግን መን ኣሎ ንኣምላኽ ብምሉእ ልቡ ከፍቅር ዝኽእል መፅሓፍ ቅዱስ? መን ኣሎ ኸ ንብጻዩ ብምሉእ ልቡ ዘፍቅር? የለን። ምኽንያቱ ሃዋርያት እንታይ ኢሎም? ንሕና ኾነ ኣቦታትና ኾነ ኣይገበርናዮን። ስለዚ ንሕና ዘይገበርናዮስ ግበርዎ ምባል ክንገርፎ ግባአና ኢሎም ኣቋሪፆሞ። ምኽንያቱ ድሕነት ብእምነት እምበር ብግብሪ ኣይኮነን። ስለዚ ሕጊ ደኣ ንምንታይ ተዋህበ? ሕጊ ኣብ ሮሜ 3:20፣ ኣብ ሮሜ 3:20 እንታይ ይብል ሲ? ሕጊ ዝተዋህበ ሲ፣ ሕጊ ዝተዋህበ ይኹን ቅዱሳን ንመፍለጢ እዩ ኢሉ። እዚ ዘሐጉስ ኣገላልጻ እዩ። ሕጊ ዝተዋህበ ንመፍለጢ እዩ፣ ብሕጊ ዝጸድቕ ከዓ የለን። ብሕጊ ንሕጊ ገይሩ ሲ ዝጸድቕ የለን። እሞ እንታይ ሪኣም እዞም ኩሎም ቤተ ክርስቲያናት ሕጊ እናገበሩ፣ እዞም ኩሎም ሰባት እውን ብጽቡቕ ነገር እናገበሩ ብድኻ ምርዳእ፣ ጽቡቕ ሰናይ ግብረ ሰናይ ምግባር ንጽድቂ ኣምላኽ ንሰማይ ክወርስዎ ዝደልዩ። እዚ ሕጂ ጎጉይ ዝኾነ ነገር እዩ። እቲ ጽቡቕ ነገር ጎጉይ ኣይኮነን፣ ጽቡቕ ጽቡቕ እዩ። ንሰማይ ግን ኣይወርሰናን። ደውርሰና ሲ ኣሎ ካልእ ኣምላኽ ዘዳለዎ። ስለምንታይ ዳ እሞ ሕጊ ሂቡና? ኣብነት ክጥቀም ፈቱ ሕጂ ቅዱሳን፣ ሓደ ኣብነት ናይ ኤክስሬይ ክጥቀም ፈቱ። ኣብ ሆስፒታል ሰብ ምስ ሓመመ ኤክስሬይ ንርእይዎ። ኤክስሬይ እቲ ናይ ቀደም እንተ ደኣ ገለ ትዝክርዎ ኾንኩም ኣብ ስፒሎ ገይሮም እንጥልጥልዎ ነይሮም። ሰብ ምስ ሓመመ ኣብዚኣ ወገን እዚኣ እያ ተሓማምካ ዘላ፣ እዛ ጸላም እዚኣ እያ ተሓማምካ ኣብልዎ። እዛ ጸሊማ ዘላ ንሳ እያ። ንኣብነት ዓባይ ሰዓል፣ ሕዳር ሰዓል እንተኮይና ሕዳር ሰዓል እያ ይብሉ። ወይ ቫይረስ እንተኮይኑ ከዓ ቫይረስ ይብሉ። እሱ ግን እቲ ዝርእይዎ ዘለዉ እንታይ እዩ? ኤክስሬይ። እቲ ሕማም ኣብቲ ውሽጢ ሰብ እዩ ዘሎ። እቲ ኤክስሬይ ግን ነቲ ውሽጢ ሰብ ዘሎ መርኣይ እዩ ተባሂሉ እምበር እቲ ኤክስሬይ ባዕሉ ፈውሲ ይኮነን። ሕጊ ድማ ንኽርእዮ፣ እቲ ናይ ውሽጥና ሕማም ንኽርእዮ እዩ ኣምላኽ ጽሒፉ ሂቡና። ነቲ ሕጊ ጌርና ክንውድኦ ግን ኢሉ ይኮነ ሂቡና። ምኽንያቱ ንሕጊ ክገብሮ ዝኽእል የለን። ኣብ ያዕቆብ ምዕራፍ 1፣ ምዕራፍ 2 ቁፅሪ 10 እንታይ ይብል ሲ? ያዕቆብ ምዕራፍ 2 ቁፅሪ 10 ብሓደ ዝበደለ ኣብ ኩሉ በደለ። If you are guilty in one, you are guilty in all. ኣብ ሓደ ዝበደለ ሲ ኣብ ኩሉ ጊልቲ፣ ኣብ ኩሉ በደለኛ እዩ። ከመይ ማለት ሕጂ ካብቲ ሕጊ ሓንቲ ተፍሪስካስ ኩሉ ከም ደፍረስካ እዩ ኣምላኽ ዝሓስበልካ። ኣብዚ ናይ ሎሚ ዘለናዮ ትምህርቲ ኣብ ዓለም ንሕና ክንመሃር ከለና ሃይ ስኩል ካብ 50 ካብ 100 ዘምፅእ ሓልፍ ነይሩ። ኣብ ተምሃር ኩሉ ትምህርቲ 50 እንተ ደኣ ኣምፂኻ ሓልፉኻ፣ 49 ተምፂኻ ትርፉኻ ማለት እዩ። ኣምላኽ ግን ከገርመኩም 50 ኣምፂኻ ኣይትሓልፍን ኢኻ፣ 60 ኣምፂኻ ኣይትሓልፍን ኢኻ፣ 70 ኣምፂኻ ኣይትሓልፍን ኢኻ፣ 90 ኣምፂኻ እውን ኣይትሓልፍን፣ 99.9 ኣምፂኻ እውን ኣይትሓልፍን ኢኻ። ወይ 100 ካብ 100 ተምፅኦ ወይ ትተርፍ እዩ ናይ ኣምላኽ ስታንዳርድ፣ ናይ ኣምላኽ ስርዓት እዩ። ስለዚ ሕጊ መን ሕልዎ እንድሕር ከምዚ ኮይኑ? ስለዚ ያዕቆብ ምዕራፍ 2 ቁፅሪ 10 እንታይ ይብል? ንሕጊ ኣብ ሓደ ደፍረሰ ኣብ ኩሉ ከም ደፍረሰ እዩ ዝሕሰቡ። እምበኣርከስ ሽዑ ኣብ ሮሜ ምዕራፍ 3 ቁፅሪ 20 ንሕግስ መርኣይ እዩ ዝተዋህበ ኢሉና። ንኽርኢ ተዋሂቡና። እንታይ ክርኢ ተዋሂቡና ምስ ቅዱሳን? ውሽጥና ማዕረ ክንደይ ሕማቕ፣ ክፉእ፣ ውዱቕ ምዃኑ ክርኢ። ማዕረ ክንደይ 613 ክራይም ከም ዘለዎ ውሽጥና ክንፈልጦ ምእንቲ። ምኽንያቱ ሰብ ውሽጡ ኣይፈልጥን እዩ። ኤጎ ኣለዎ፣ ደሓነ እዩ ዝብል ኩሉ ሰብ። ኣነ ሓይሽ ካብቲ ጎረቤተይ እዩ ዝብል። ኣነ ሓይሽ ካብታ ነፀላ መንደቐይ እዩ ዝብል። ይሓይሽ እዩ ዝብል ሰብ። ግን ኣምላኽ ከመይ ይሓይሽ ክርእየና? ኣብ ሮሜ ምዕራፍ 3 ቁፅሪ 19 እንታይ ኢሉ ሲ? ንኩሉ ሰብ ኣፉ ምእንቲ ከትሕዞ ኢሉ እዩ ሕጊ ድሃብ ይብለና። ብግሪክ ሕጂ እንታይ ይብሎ ምስለኩም ቅዱሳን? ኣፉ ከትሕዞ ማለት እንታይ እዩ? ክረትዖ፣ ተረቲዑ ሲ ርትዑ ክኸውን። ተረቲዑ፣ ተረቲዑ፣ ተረቲዑ ሲ ኣፉ ክሕዝ ከምዚ። ኣብ ዓድና እንተ ደኣ ዝዛረቦ ስኢኑ ሰብ ተረቲዑ ነቲ ዝገበሮ እንድሕር ከሺሖሞ ኣፉ ይሕዝ። ተረቲዑ ማለት እዩ። ንኽረትዖ ኣፉ ክሕዝ እዩ። ቅዱሳን ክርስትያን ዳግም ዝውለድ መዓስ እዩ? ምስ ዝርታዕ። ተተረቲዑ ጥራሕ እዩ ዳግም ዝውለድ። ተዘይተረቲዑ ዳግም ክውለድ ኣይክእልን። ስለዚ እምበኣር ሕጊ ሎው ዝተዋህበና ብሮሜ 3:20 ንኽርታዕ እዩ። ንሕና ልብና ንኽርታዕ፣ ልቢ ሰብ ንኽርታዕ እዩ ተዋሂቡ። ልቢ ሰብ ንኽርታዕ። ልቢ ሰብ ኩሉ እንታይ እዩ? ውሽጡ 613 ሕጊ ዝፈረሰ ኣለዎ ኣብቲ ውሽጡ። ልቢ ሰብ 613 ሕጊ ፍራስ ኣለዎ ኣብቲ ሰብ። ከምዚ ሕጂ መን ይፈልጦ ሰብ? ልበይ ደሓን እዩ ዝብል ሰብ። ልበይ ደሓን እዩ ዝብል። ወይ ከዓ ገለ ፅቡቕ ስለኒ ይብል። ኩሉ ክፉእ ኣይኮነን እዩ ዝብል። ማንም ሰብ ክፉእ እዩ ልበይ ዝብል ሰብ የለን ኣብ ዓለም። ሓይሽ እዩ ዝብል። ቃል ኣምላኽ ግን ኣብ ዘፍጥረት ምዕራፍ 5 ክዛረብ ከሎ ሲ ኣምላኽ ካብ ሰማይ ናብ መሬት ጠመተ እሞ ካብ ልቢ ሰብ እኩይ ጥራሕ ክፍልፍል፣ ካብ ህፃንነቱ ጀሚሩ እኩይ ክፍልፍል ረኣየ ይብለና። ኣይገርመኩም? ካብ ህፃንነቱ እኮ እዩ ትሒዙ። ኣረ እኳ ደኣ ህፃንነቱ ጥራይ ዘይኮነ ሲ ኣብ መዝሙር ዳዊት 51:5 ክዛረብ ከሎ እኖይ ብሓጢኣት ጠነሰትኒ። My mother conceived me by sin ኢሉ። እኖይ ብሓጢኣት ጠነሰትኒ ይብል። መን እዩ እዚ? ንጉስ ዳዊት። እቲ ምሩፅ ናይ ኣምላኽ። ልበይ ዝልቡ ተባሃሉ ሰብሲ ኣዲኡስ ብሓጢኣት ጠኒሳቶ። ኣዲኡ ካብ ሓጢኣት ካብ ጠነሰቶ እንታይ ማለት እዩ? ንስኻ ከዓ ብሓጢኣት ጠኒስካ። ንስኻ ከዓ ብሓጢኣት ኢኻ ተጠኒስኪ ማለት እዩ። እቲ ሓጢኣት 613 ሕጊ ጥንስቲ ክንብል ከለና ኣብ ውሽጥና ኣሎ። ብደመደም ካብ ኣዳም እዩ ተሓላሊፉ። ስለዚ ኣብ ሮሜ 5:12 ብሰሪ ሓደ ሰብኣይ ሓጢኣት ናብ ዓለም ኣተወ ማለት እንታይ ማለት? ሓጢኣት ኣብ ደም ሰብ ኣተወ ማለት እዩ። ኣብ ውሽጢ ደም ሰብ ኣተወ። ስለዚ ሰብ ምስ ሓጢኣት እዩ ዝውለድ። ይግበሮ ኣይግበሮ ሓጢኣት ብዓይኒ ኣምላኽ ከም ዝገበሮ ገይሩ እዩ ዝሪኦ ኣምላኽ። እዚ ቅዱሳነይ ኣስተቢልና ኣለና። ሕጊ ዝተዋህበ እምበኣር መፍለጢ ናይ ልብና እኩይ ምዃኑ ክንፈልጥ እዩ። እቲ ኤጎ ናህና ክስበር ምእንቲ ይሓይሽ እየ ዝብል ሰብ ኣይሓይሽን ምዃኑ ክፈልጥ ምእንቲ ክስበር ኢሉ እዩ ኣምላኽ ዝሃበና። ስለዚ ሕጊ ከምዚ ይመስል። ዘሐጉስ ነገር ግን ንሕጊ ገይሩ ክገብሮ ዘይከኣለ ምዃኑ ሰብ ምስ ፈለጠ ዘሐጉስ ግን ጎይታ የሱስ መፅዩ፣ ስጋ ለቢሱ መፅዩ። ከምዚ ኸማና ብኩሉ ዝተፈተነ ግን ሓጢኣት ዘይብሉ ዝተባህለ እዩ። ኩሎም መስኪሮምሉ። ዋላ እቶም ሰቐልቱ በዓል ሄሮዶስ እውን መስኪሮምሉ። ከምኡውን በዓል ጲላጦስ እውን መስኪሩ። ኣብዚ ሰብኣይ እዚ ሓንቲ ገበን ኣይረኸብኩሉን ኢሉ። ገበን ዘይትረኽቦ ኣብ ክንዳና ገበነኛ ኮነ። ሓጢኣት ዘይብሉ ኣብ ክንዳና ሓጢኣተኛ ኮነ። ንሓጢኣትና ኣብ ነብሱ ፀዓነ ይብለና። ስለዚ ጎይታ የሱስ ክርስቶስ ኣብዚ ክስቀል ከሎ ነቲ 613 ሕጊ ኣብ ሽዱሽተ ክፍሊ ኣካላቱ ሰቐሎ። ኣብ ዕብራውያን 9:22፣ ዕብራውያን 9:22 እንታይ ይብል? ብዘይ ምፍሳስ ደም ሕድገት ሓጢኣት የለን። ግድነት እዩ ደም ክፈስስ። ብዘይ ምፍሳስ ደም ሕድገት ሓጢኣት የለን። ስለዚ ኢየሱስ ደም ዝለበሰ፣ ስጋ ዝለበሰ፣ ደሙ ከፍስስ ምእንቲ። ደሙ ከፍስስ ከሎ ነተን 613 ኣብ ሽዱሽተ ክፍሊ ኣካላቱ ሲሱ ዋጋ ከፊሉልና። ተኸፊሉልካ እዩ፣ ተኸፊሉልኪ እዩ ሓፍተይ። ክፉል እዩ እቲ ዋጋ። ቀዳማይ ካብ ርእሱ፣ ካልኣይ ካብ ኢዱ፣ ሳልሳይ ካብ እታ ካልኣይቲ ኢዱ፣ ራብዓይ ካብ ጎኑ፣ ካብ ክልተ እግሩ ኩለን ሽዱሽተ ይኾና። ሽዱሽተ ተኸፊሉልካ። ተኸፊሉለ እዩ ሓጢኣት ኢልካ ተኣሚንካ፣ ንስኻ ሓጢኣት ዘይብሉ ኢኻ ትኸውን። ሓጢኣት ዘይብሉ ኢኻ ትበሃል። ተኸፊሉለይ ወይ ድማ ፍርቁ እቲ ሓጢኣት ተኸፊሉ እዩ። ፍርቁ ከዓ ክሳዕ ዝሞት ከዓ ባዕለይ ነብሰይ ከፃርያ እየ ዝብል ተኮይኑ ሰብ ከዓ ምስ ሓጢኣት እዩ ይሞት ማለት እዩ። ስለዚ ንበሎ ሕጂ ንኣብነት ንስኻ ወዲ 40 ዓመት ኣለኻ ሕጂ። ወዲ ወዲ 40 ዓመት እያ። ኣብዚ ትውለድ በርዝ ማለት እዩ፣ ምውላድ ኣብዚ ከዓ ደዝ ኣብዚ በፂሕካ ኣለኻ። ወዲ 80 እንተ ደኣ ትመውት ኮንካ ኣብዚ ተወሊድካ ሕጂ ወዲ 40 ኣለኻ። ወዲ 40 እንድሕር ጎይታ ተቐቢልካ እሞ ወዲ 80 ንክትመውት ከዓ ካልእ 40 ዓመት ተሪፉሉ። ካብዚ ተወሊድካ ክሳብ ወዲ 40 ዘሎ ሓጢኣትካ ተደምሲሱ እዩ። ክርስቶስ ምስ ተቐበልካ ሓጢኣትና ተደምሲሱ ማለት እዩ። ካብ 40 ክሳብ ወዲ 80 ትበፅሕካ ሓጢኣትካ ወሲድዎ እዩ፣ ክልቲኡ ወሲድዎ። ካብ ተወሊድካ ክሳብ ትመውት ሓጢኣትካ ወሲድዎ ማለት እዩ። እዚኣ ኢሉ ዝኣመነ ሰብ ሓጢኣት የብሉ። ፍርቁ ተገዲፉሎ እዩ ክሳብ ሕጂ። ካብዚ እንዳሓር ግን ባዕለይ ከፅርያ ነብሰይ ንስሓ እናገበርኩ ዝበለ ሰብ ኣይድሓንን። ክድሕን ድኽእል ሰብ ሓጢኣቱ ከም ተወስደሉ እንተኣሚኑ ኩሉ እዩ። ቃል ኣምላኽ እንታይ ይብለና ሲ? ንኩሉ ሓጢኣትና ወሰዱ። ኣብ ዕብራውያን ክዛረብ ከሎ ንኩሉ ሓጢኣትኩምን ዓመፃኹምን ደጊም ከቶ ኣይዝኩረን እዩ። ንኩሉ፣ እዚ ጉድ ኒውስ እዩ ቅዱሳን፣ ነብሲ ወከፍ ሰብ ጉድ ኒውስ እዩ። ንኩሉ ሓጢኣትኩምን ዓመፃኹምን ከቶ ኣይዝኩረን እዩ። ኣምላኽ ኣይዝኩረን እዩ እንድሕር ኢሉ እንታይ ማለት፣ ንኩሉ እንታይ ማለት እዩ? ተወሊድካ ክሳብ ትመውት ሓጢኣትካን ዓመፃኻን ኣይዝኩረን እዩ ማለት እዩ ቅዱሳን። ጉድ ኒውስ እዩ እዚ። ከምዚ እንተኣሚኑ ሰብ ድሒኑ ይበሃል። እዚ ጉድ ኒውስ እዩ። እምበኣር እዚ ሓጢኣት ዘይብሉ ኸውን። ኣብዚኣ ጠጠው ተኢሉ ግን እቲ ሰብ ሓንቲ ሽግር ኣላ። ንሳ እንታይ እያ? ብዙሓት ቤተክርስትያን ኣብዚ ጠጠው ኢለን ቅዱሳን። ኣብዚ እንድሕር ጠጠው ኢሉ ኣብዚ ናይ ድሕነት ዚሮ ሓጢኣት ዘይብልካ ኢኻ ትኸውን። ስለዚ ናበይ ትምለስ ማለት እዩ? ኣብዚ ኣዳም ክፍጠር ከሎ ሓጢኣት ኣይነበሮን፣ ጽድቂ ግን ኣይነበሮን። ሓጢኣት ኣይነበሮን፣ ግን ምስኡ ግን ጻድቕ ኣይነበረን። ንሕና ግን ኣዳም ዘይነበሮ ኣለና ሓደ ነገር። ንሱ ኸዓ ኣብዚ ክርስቶስ ሬዘሬክሽን ምስ ተስአ ኣብዚ ኢና ጸዲቕና። ኣብ ሮሜ እንታይ ይብል? ኣብ ሮሜ 5:9 ብደም ኢኹም ትጸደቕኩም ኣለና። ኣብ ሮሜ 4:24 ከዓ እንታይ ይብል? ስለ ሓጢኣትና በጃ ተዋህበ፣ ስለ ጽድቅና ከዓ ተስአ። ስለ ሓጢኣትና በጃ። በጃ እንታይ ማለት እዩ? ኣብ ክንደኻ በጃኻ ንሓልፍ ማለት እዩ። ሓጢኣት ጌርና ንሕና ክንሞት ዝግባኣና ንሱ በጃና ሞተ ማለት እዩ። ስለ ጽድቅና ከዓ ተስአ። ሕጂ ክልተ ነገር እዩ፣ ሓጢኣት ምሕዳግን ጽድቅን ክልተ ነገር እዩ። ኣብ መስቀል ሓጢኣትና ኣይተሓዲጉልና። ድሕሪኡ ክትስእ ከሎ ብሳልስቱ ከዓ ጽድቂ ለቢሰ። ጽድቂ ማለት እንታይ እዩ? ኣብ ቅድሚ ኣምላኽ ብጽድቂ ገርመኩም ብጀርመን ፎልከመን ንብሎ። ፎልከመን ማለት ፐርፌክት ማለት እዩ ብጀርመን። ፍጹም ምዃን ማለት፣ ጻድቕ ምዃን ማለት ፍጹም ምዃን ማለት። መን ኣሎ ፍጹም ክኸውን ዝኽእል ሰብ ባዕሉ? ክኸውን ዝኽእል ሰብ የለን። እንተፈተነ እውን ድኾነ። ኣብ ዋላ ሓደ ዓለም ፍጹም ኮይኑ ዝፈልጥ ሰብ የለን። ሃዋርያት መስኪሮም እዮም። ግብረ ሃዋርያት 15 ንሕና ኮነ ኣቦታትና ዘይገበርናዮ ኢሎም እዮም። ስለዚ ፍጹም ክኸውን ዝኽእል ሰብ የለን። መን ኣሎ ፍጹም ቅዱሳን? እምበኣር ከዚ ፍጹማት ክገብረና ዝኽእል ኣብቲ ደሙ ዝተስአ ደሙ ናይ የሱስ ተኣሚንና እዩ። ሎሚ እዚኣ ከካፍለኩም ፈቱ ደስ እናበለኒ። ኣብቲ ደሙ ምእማን። እምበኣር ከስ ደሙ እንታይ እዩ? ኣብ ደሙ ሕፅር ዝበለ ቃል ከካፍል ደሊ። ኣብ ሽማረይ ኣብዚ ሕጂ ቀፂልና ንምሃሮ ቅዱሳን ኣገዳሲ ዝኾነ ነገር እዩ። ኩላና ክንፈልጦ ዘለና እዩ። ብዙሓት ቤተክርስትያን እዚ ስለ ዘይሓዝኦ ኣብቲ ድሕነት ናይ መስቀል ሓጢኣት ካብ ምምሳስ ደው ስለ ዝበላ ኣብቲ ድሕሪኡ ዘሎ ጸጋን በረኸትን ከይተኻፈላ ጠጠው ብላ። ኣምላኽ ግን ኩሉ ወዲእዎ እዩ። ድሕሪ ድሕነት ጎይታ ምስ ተቐበልና ኣብ መስቀል ሓጢኣትና ከም ዝወሰዶ ምስ ኣመንና ድሕሪኡ ጎይታ የሱስ ክርስቶስ ካብ መቓብር ከም ዝተስአ ንኣምን። ካብ መቓብር ብኸመይ ተስኡ? እንታይ ሒዙ እዩ ተስኡ? ክንሪኦ ይግባኣና። ነዚ ምርኣይ ዝገብረና ከዓ እንታይ እዩ? ጽድቅና ምስ ተስአ እዩ ተፈጺሙ። ኣብ ሮሜ ምዕራፍ 5 ቁጥሪ 9 ቀዲመ ከም ዝበልክዎ ክርስቶስ ስለ ጽድቅና ተስአ እዩ። ስለ ጽድቅና ተስኡ። ኣብ ሮሜ 4:24 ከዓ ስለ ሓጢኣትና በጃ ተዋሂቡ ኢሉ ፍልልይ ኣቢልዎን ክልቲአን ስለ ጽድቅና ከዓ ተስኡ ኢሉ ጽቡቕ ገይሩ ሂቦን ማለት። ስለዚ እታ ትስአ ኢና ንርኢ ሕጂ። ኣብዚ ትስኡ ናብራ ክንነብር ምእንቲ። ክርስትያን ምስ ተሓነ ዝተስአ ናብራ ክህልዎ ኣለዎ። ዝተስአ ናብራ እንታይ እዩ? ምስ መንፈስ ቅዱስ ዘራኽበካ ናብራ እዩ። ምስ ኣምላኽ ዘራኽበካ፣ ህላውነት ኣምላኽ ዘምፅኣልካ ናብራ እዩ። ስለዚ ሮሜ ምዕራፍ 5 ርኢና ኣለና። ሕጂ ግን ዕብራውያን ምዕራፍ 9 ከዓ ንርኢና። ዕብራውያን ምዕራፍ 9 እንታይ ይብል? ደጊም ነቲ ቀዳማይ ኪዳን ነቲ ድማ ነገልግሎት እግዚኣብሔር ንምድራውን መቕደስን ሕግጋት ነይርዎ። ድንኳን ተተኺሉ ነበረ እሞ ኣብታ ቅድም እትርከብ ቅድስቲ ትበሃል ክፍሊ ቀንዴል ሰደቓን ገይራታት ምርኣይ ነበረ። ብኽንየው እቲ ካልኣይ መጋረጃ ግና ኣብቲ ቅድስተ ቅዱሳን እትበሃል ነበረ። ኣብኣ ጽንሃህ ወርቅን ብኩሉ ወገኑ ብወርቂ ተለበጠ ታቦት ኪዳን ነበረ። እሞ ንሱ ነተን ማና ዝሓዘት ፍዮ ወርቅን ዝጠጥዐት ዘንጊ ኣሮንን ጽላት ኪዳንን ዝሕዝ ነበረ። ኣብ ልዕሊኡ ድማ ነቲ መንበር ጸጋ ዝጽለሉ ናይ ክብሪ ኩርቤል ነበሩ። ብዛዕባ እዚ ሕጂ በብናቱ ክንዛረብ ዝኾነና ኣይኮነን፣ ነዊሕ ስለ ዝኾነ ኣብ ሰብ። እታ ዝደልያ ዘለኹ ግን እንታይ ይብል? ቁጥሪ 7፣ ኣብቲ ካልኣይ ግና እቲ ሊቀ ካህናት በይኑ ሓንስ ኣብ ዓመት ይኣቱ፣ ግናኸ ብዘይቲ ምእንቲ ርእሱን ምእንቲ ስሕተት ህዝብን ዘቐርቦ ደም ኣይኣቱን ነበረ። ሪለኹም ቅዱሳን ናይ ብሉይ ኪዳን ካህን ተሓጊጉሉ ነይሩ ሓንስ ኣብ ዓመት ናብቲ ቅድስተ ቅዱሳን ክኣቱ። ኣብዚ ሓድሽ ኪዳን ግን ጉድ ኒውስ ኣሎ ዘገርም። መዓልቲ መዓልቲ 24 ሰዓት፣ 24/7፣ 24 ሰዓት ተኸፊቱ ሰማይ። 24 ሰዓት ብደም የሱስ ንዝኣመነ ክኣቱ ተኸፊቱሉ፣ ብጸሎት ክኣቱ ተኸፊቱሉ፣ ብጸሎት ክኣቱ ተኸፊቱሉ ናብዚ እምነት ዝኣመነ ቅዱሳን። ኣብቲ ብሉይ ኪዳን ግን እቲ ሊቀ ካህናት በይኑ ጥራሕ እዩ ዝኣቱ። ሓንሳ ኢኻ እሱ ዝፍቀዱ ብዓመት። ክኣቱ ከሎ ደም ሒዙ ይኣቱ። ሽዑ ዝተንክፎ ኣይነበረን። ክኣቱ ከሎ ዝተንከፎ መርገም ነይሩ፣ ሞት ሙት ዝብል። ስለዚ እቶም ህዝቢ ከይሞቱ ምእንቲ ብክልተ ጎኑ ኣርሒቖም ስቕ ኢሎም እዮም ዝርእይዎ። ሰውነቱ ጭልጭል ዝብል ሒዙ ነገራት ኣብ ውሽጡ ሒዙ ኣቱ፣ እግሩ እውን ገመድ ኣስርዎ ነበሩ ይበሃል። ምእንቲ ተሞተ ጎቲቶም ከውፅኦም፣ ንሱ ዝኸይድ ሰብ፣ ዝቐርቦ ሰብ ትትንክፎ ስለ ዘየለ። ኢየሱስ ክርስቶስ እምበኣር ክትስእ ከሎ ኣብ ዮሃንስ ምዕራፍ ቀዳማይ ደሙ ኢና ንምሃር ዘለና። ቀዳማይ ዮሃንስ 20:16 ንማርያም ኣይተንክፍኒ ኢልዋ። ንማርያም ኣይተንክፍኒ። ምኽንያቱ ኣብ ብሉይ ኪዳን ከምዚ ሕጂ ዝረኣናዮ ኣብ ዕብራውያን 9 ነቲ ሊቀ ካህናት ኣይትንክፎን ነበሩ። ንምንታይ እዩ ኣይተንክፍኒ ዝበላ? ኣብ ኣቐጽላ ኣቢሉ ኣሎ፣ ተጻሒፉሉ፣ ናብ ኣቦይ ስለ ዘይበጽሐ። ናብ ኣቦኡ ንምብጻሕ እንታይ ኣድልይዎ? ዝብጻሕ ደም ስለ ዝነበረ እዩ። ኣብ ዮሃንስ 20:20 ከዓ ንርኢ ኢና ቅዱሳን። ስለዚ ቅዱሳን ኣብ ዮሃንስ 20:16 እንታይ ይብል? ንማርያም ኣይተንክፍኒ በላ። ስለምንታይ ኣይተንክፍኒ ኢልዋ? ጓል ኣንስተይቲ ስለ ዝኾነት ድያ? ኣይኮነን። ስለ ክትንክፍዎ ዘይብሎም ሰባት ድዩ? መንፈስ ስለ ዝኾነ ድዩ? ኣይኮነን። ኢየሱስ ዓጽምን ስጋን ነይርዎ እዩ ክትስእ ከሎ። ኣብ ሉቃስ ምዕራፍ 24 ቁጽሪ 34 ክሳብ 35 እንታይ ይብል ሲ? ንዑ ኢድኩም ሒዝኩም ዳህስሱኒ፣ ኢድኩም ኣሕሊፍኩም ረኣይዎ ይብል ጎነይ። ከምዚ ኸማይ ንመንፈስ ዓጽምን ስጋን የብሉን ይብሎ። እዚ ኢየሱስ ዓጽምን ስጋን ነይርዎ ማለት እዩ። ስለዚ ዝተሓዝ እውን ነይሩ እዩ። ስለምንታይ ንኣይ ኣይተሓዝን ዝበላ? ጓል ኣንስተይቲ ስለ ዝኾነት እውን ኣይኮነን። ድሕሪኡ ናብ ኣቦ በጺሑ ምስ ተመልሰ ኣብ ማቴዎስ 27 መጨረሻ ምዕራፍ ነተን ደቂ ኣንስትዮ እግሩ ሒዘን ሰገዳሉ ይብለና እዩ። ኣይተሓዛኒ ይበለንን። ስለዚ ስለምንታይ ንኣነ ማርያም ከምኡ ኢልዋ? ሓንቲ ምኽንያት እያ። ንሳ ከዓ ደሙ ብሰማይ ሒዙ ክኸይድ ነይሩ። ደም ጽድቅና እዩ፣ መርኣይ እዩ ከም ጸደቕና። ደሙ ቤሎ ብሰማይ ኣሎ ቅዱሳን። እዚ ትምህርቲ እዚ ዝሓዘ ሰብ ጻድቕ ይበሃል። ቅድሚ ምጽላዩ ሰብ ክጸድቕ ኣለዎ። ኣብ ዝመጽእ ዘሎ ጸሎት ኢና ክንመሃር። ግን ቅድሚኡ ጻድቕ ክኸውን ኣለዎ፣ እዚ ትምህርቲ እዚ ክረኽቦ ኣለዎ። ምኽንያቱ ኣብ ያዕቆብ ምዕራፍ 5 ክዛረብ ከሎ ቁጽሪ 16 ጸሎት ጻድቕ ብግብራ ተስልጥ እዩ ዝብል። ጸሎት ጻድቕ ሲ ብግብራ እያ ተስልጥ። ስለዚ ጸሎት ጻድቕ ማለት እንታይ ማለት እዩ? መጀመርያ ትጸድቕ፣ ሽዑ ኢኻ ትጽሊ፣ ሽዑ እዩ ዝሰልጥ ማለት እዩ። ሎሚ ንምሃር ዘለና ከመይ ኢልካ ከም ትጸድቕ። ብግብሪ ጽድቂ ኣይኮነን ሰብ ዝጸድቕ፣ እንታይ ደኣ ብምእማን ኣብ ደም የሱስ እዩ። ደም የሱስ ኣበይ ነይሩ? ካብ ሰማይ መጺኡ። ኣብ ዕብራውያን ምዕራፍ 10 ቁጽሪ 10 ቁጽሪ 5 ክዛረብ ከሎ 6 እንታይ ይብል ሲ? ኣብዛ ዓለም ክኣቱ ከለኹ ስጋ እዳረኸለይ እዩ። ስጋ ይዳለየሉ ኣምላኽ ኣብዛ ዓለም እዚኣ ክኣቱ ከሎ። ተገርመኩም፣ ኣብዛ ዓለም ክኣቱ ከሎ ስጋ ፈጠርካለይ ኣይበሎን። ስጋ ኣይተፈጠረሉን፣ ካብ ማርያም ኣይመጸን። ማርያም ምስኡ ዝተተሓሓዘ ነገር ኣይኮነን ነይሩ። ውሽጣ እቲ ጥንሲ ጥራሕ እዩ ተጠቂሙሉ ነቲ ቆልዓ ንምዕባይ። ኣዳለወሉ ማለት እንታይ እዩ? ካብቲ ኦረዲ ዝጸንሐ ዛጊት ዝነበረ ደም ኣዳለወሉ። ደም የሱስ እምበኣር ካብ ሰማይ መጺኡ ኣብ ማርያም ከዓ ተቐመጠ። ናብ ቆልዓ ከዓ ስጋ ሓዘ። የሱስ ከዓ ኣብኡ ኣተወ። ስጋ ኣዳለኻለይ ዝበሎ ኣብ ዕብራውያን 10 ተፈጸመ። ስጋ ሒዙ ለቢሱ መጸ፣ ኣብ መስቀል ተሰቒሉ ሞተ። ኣብ ሳልስቱ ኸዓ ካብ መስቀል ተስአ፣ ኣብ ግዜ ፍወታ። ደሙ ንዓና ክብል ንጽድቅና እዩ ኣብ መንበረ ምሕረት ነጺጉ። ኣብቲ መንበረ ምሕረት ከም ነጸጎ ኣበይ ንረኽቡ? ኣብ ዕብራውያን ምዕራፍ 9 ቁጽሪ 11፣ 12 ንረኽቡ 13። ክርስቶስ ግና ናይቲ ዝመጽእ ሰናይ ነገር ሊቀ ካህናት ኮይኑ ምስ መጸ፣ በዚ ብብሉጽን ፍጹምን ብኢድ ዘይተገብረ፣ ማለት ካብዚ ፍጥረት እዚ ዘይኮነ ድንኳን፣ ብደም ዲበላታትን መራኹትን ዘይኮነ፣ ብደም ርእሱ ናይ ዘለኣለም ምድሓን ረኺቡ ሓደ ግዜ ናብቲ መቕደስ ኣተወ ብለና። ብደም ርእሱ፣ ብደም ርእሱ፣ ሪኹም? ደሙ ሒዙ ማለት፣ ናይ ርእሱ ደም ሒዙ ማለት እዩ፣ ብግሪክ ክዛረቡ ከሎ። ሒዙ ናብቲ መቕደስ ኣተወ። ኣበይ ናይ መቕደስ እዩ ኣትዩ? ኣብታ ናይ መሬት ድዩ ኣትዩ? ኣይኮነን። ኣብታ ናይ ሰማይ መቕደስ ኣተወ። እንታይ ይገብር እቲ መቕደስ ኣትዩ? ጽድቅና ክነግር። ኣብኡ እንድሕር ኣሚንካ ክቡር ሓወይ፣ ክብርቲ ሓፍተይ፣ ጻድቕ ትበሃል። ጻድቕ ኢኻ ትበሃል። ጻድቕ ትበሃል እዩ። ኣብኡ ተኣሚንካ ጻድቕ ትበሃል። እዚ እዩ እምበኣር እቲ ጽድቂ ዘምጽእ ቅዱሳን እዩ። እዚ እዩ እቲ ጽድቂ ዘምጽእ። ቤተክርስትያን ኣብዚኣ ክትኣምን። ናይ ደም ስርሑ ገና ኣይተወድአን። ኣብ ራእይ ዮሃንስ 19:13 ክዛረብ ከሎ፣ ኢየሱስ ክርስቶስ ክዳኑ ብደም ዝተዓለሰ ክዳን ተኸዲኑ ክመጽእ ከሎ ረኣኽዎ እዩ። ክመጽእ ከሎ እውን ነቲ ዝኸደ ደም ተኸዲንዎ ክመጽእ እዩ ንመሬት። ምኽንያቱ በቲ ደም እቲ እዩ ዝፍረድ ሰብ። ኣብቲ ደም እቲ ዝኣመነ ኣማኒ ይበሃል። ኣብቲ ደም እቲ ዘይኣመነ ኸዓ ኣይኣማንን ይበሃል። ብግብሩ ክጸድቕ ዝኽእል ሰብ የለን። ኩሎም ሓጢኦም ክብሪ ኣምላኽ ስኢኖም ተጻሒፉሉ። ማንም ብግብሩ ክጸድቕ ዝኽእል ሰብ የለን። ሕጂ ክጸድቕ ዝኽእል ሰብ ግን በቲ ዕዮ ናይ መስቀልን ብድሕሪኡ ኸዓ ደሙ ከም ተስአ ምስ ዝኣምንን እዚ ሰብ እዚ ጻድቕ ይበሃል። ቅዱሳን ኣብ ደም የሱስ ኣሚንኩም ዶ? ደም የሱስ ዘገርም እዩ። ኣብ ደም የሱስ ኣብ ዕብራውያን 12:24 ING ይብሎ። ING ላሎንቲ ይብሎ። ላሎንቲ። ላሎንቲ ማለት ብግሪክ እንታይ ማለት እዩ ቅዱሳን? ላሎንቲ ስፒኪንግ ማለት እዩ። ING ይብሎ፣ ስፒኪንግ። ላሎንቲ ማለት ብግሪክ ING ስፒኪንግ። እዚ ስፒኪንግ እዚ እንታይ ማለት እዩ ቅዱሳን? ደም የሱስ ካብ ደም ኣቤል ቀጻላይ ዝዛረብ ደም ማለት እዩ ብትግርኛ፣ ብሕጂ ክትርጎም ከሎ። እዚ ናይ ሕጂ ትግርኛ ቀጻላይ ዝዛረብ ደም፣ ስፒኪንግ። እዚ ፕሬዘንት ኮንቲኒየስ ቴንስ ማለት እዩ። እቲ ደም እንድሕር ሕጂ ዝዛረብ ሃልዩ ኮይኑ ሲ ህያው እዩ ማለት እዩ። እወ ህያው። ኣብ ሰማይ ኣሎ እቲ ደም እቲ። ኣብ ደም እዚ ተኣሚንካ ህያው ትኸውን። ኣብ ደም እዚ ተኣሚንካ ህያው ትኸውን። ኣብ ደም እዚ ተኣሚንካ መንፈስ ኣምላኽ ህያው ይፈስስ። ኣብ ዕብራውያን ምዕራፍ 9 ናይ መወዳእታ ኣንቢበ ብኣ ክውድየ። ዕብራውያን ምዕራፍ 9 ቁጽሪ 14 እንታይ ይብል? ደም ክርስቶስ ብናይ ዘለኣለም መንፈስ ገይሩ ርእሱ ብዘይጽያፍ ንኣምላኽ ዘቕረበ ግዳ፣ ንስኻትኩም ንህያው ኣምላኽ ከተገልግሉ ክንደይ ኣዝዩ ንሕልናኹም ካብ ሙት ግብሪ ዘየንጽሆ። ደም ክርስቶስ ብናይ ዘለኣለም መንፈስ ገይሩ። እዚ ቅዱሳን ደም ክርስቶስ እምበኣር ብናይ ዘለኣለም መንፈስ እዩ ዝሰርሕ። መንፈስ ቅዱስ እዩ ብናይ ደም የሱስ እዩ ዝሰርሕ ማለት እዩ። ጎይታ ይባረኽ። ስለዚ ትምህርትና ኣብዚ ክንውድእ ኢና። ናይ ሎሚ ናይ ድሕነት ወይ ስቴሪዮ ዝበሃል ትምህርቲ ኣብዚ ንውድእ። ካብዚ ቀጺልና ንሪኦ ኣብ ዝመጽእ ዘሎ ትምህርቲ እውን ተዳልዩልና ዘሎ ድሕሪ ድሕነት ሰብ ምስ ደሓነ እንታይ ክገብር ኣለዎ ድሕሪኡ? እዚ ትምህርቲ ምስ ተቐበሎ ጸሎት ክጽሊ ክጅምር ኣለዎ። ስለዚ ፕሬየር ወይ ከዓ ፕሮሸፍኪ ዝብሎ ብግሪክ ንሱ ክንርኢ ኢና። ጎይታ ኣዝዩ ይባርኩም ንኩልኻትኩም ጽን ኢልኩም ስለ ዝሰማዕኩም። ክብሪ ንኣምላኽኩም። ሰላም፣ ሰላም ቅዱሳን። ሰላም ንኹልኻትኩም ይኹን። ብሽም ኣብን ብሽም ወድን ብሽም መንፈስ ቅዱስን ብሽም ሓደ ኣምላኽ። ኣብ ዝሓለፈ ግዜ ከም ዝተምሃርናዮ ብዛዕባ ሳልቬሽን ስቴሪዮ፣ ብዛዕባ ድሕነት ተማሂርና። ሳልቬሽን ሎሚ ኸዓ ንምሃሮ ብዛዕባ ፕሬየር ወይ ድማ ብግሪክ ፕሮሸፍኪ ዝበሃል ኢና ንርኢ። ሰብ ምስ ደሓነ ብቐጥታ እንታይ ይገብር ኣሎ? ክጽሊ ክጅምር ኣሎ። ግን ቅድነት ብትኽክል ክድሕን ይግብኦ። ትኽክል ኣብ ደም የሱስ ኣሚኑ ክድሕን። እዚ ክዝክርዎ ተስፋ ይገብር። ኣብ ዝሓለፈ ግዜ ተምሃርናያ ናይ ደም የሱስ ኣብ ሰማይ ከም ዘሎ ምስ ተኣምን ጻድቕ ትኸውን ተባሂልካ ትጸድቕ ማለት እዩ። ስለዚ ንሱ ዝሓዘ ሰብ ክጽሊ ይኽእል። ምኽንያቱ ያዕቆብ ምዕራፍ 5 እንታይ ኢሉ? ጸሎት ጻድቕ ብግብራ ትስልጥ እዩ። ጸሎት ጻድቕ ሲ ብግብራ ትስልጥ። ስለዚ ጸሎት መን እዩ? ጸሎት ሓጢኣተኛ ኣይበለን። ጸሎት ካልእ ሰብ ኣይበለን። ጸሎት ጻድቕ ክጸድቕ ኣለካ። ቅድም ጻድቕ ዲኻ? እሱ እዩ ዝረጋገጽ። እሱ ምስ ረጋገጽና ሽዑ ጸሎት ንኣቱ። ሎሚ ንምሃሮ እምበኣር ጸሎት እዩ፣ ፕሮሸፍኪ ዝብል ጸሎት ኢና ክንምሃር። ስለዚ ሎሚ ፕሮሸፍኪ ጸሎት ኢና ንምሃር። ጸሎት እንታይ ማለት እዩ ቅዱሳን? ጸሎት ማለት እንታይ ማለት እዩ? ጸሎት ማለት ብግሪክ ፕሮሸፍኪ ዝብሎ ምስ ኣምላኽ ምዝርራብ ማለት እዩ። ሰብ ምስ ኣምላኽ ክዛረብ ከሎ፣ ሰብ ፍጡር እዩ፣ ኣምላኽ ከዓ ፈጣሪ እዩ። ምስ ኣምላኽ ምዝራብ ኣብ መሬት ሰብ ምስ ሰብ ይዘራረብ እዩ። እሱ ጸሎት ኣይኮነን። ሰብ ኣብዚ ግዜ ዘለናዮ ሰብ ምስ ሰብ ክዛረብ ከሎ ጥራሕ ዘይኮነ፣ ሰብ ምስ እንስሳ እውን ይዛረብ። ምስ ከልቦም እናተዛረቡ ዝኸዱ ሰብ ኣለዉ። እሱ ዘረባ ከዓ ኣይኮነን ንሱ። ምስ እንስሳ ዝዛረቡ እውን ኣለዉ። ከም በዓል ፓፓጋሎ፣ ከም ካልእ ዝዛረቡ ኣለዉ። ቋንቋ ሰብ ፍሉይ ዝበለ ቁሩብ ቋንቋ ዝዛረቡ። ንሱ እውን ዘረባ እዩ፣ ግን ሙሉእ ዘረባ ኣይኮነን። ምክንያቱ ምስ ከልቢ ተዛሪብካ ሙሉእ ምላሽ ኣይሂበካን። ከልቢ ናይ ሓንጎል ሰብ ክማዘዝ እንከሎ 1% ናይ ሓንጎል ሰብ እውን የብሉ። ስለዚ ብዙሕ ክምልስ ኣይክእልን እዩ ማለት እዩ። ሰብ ምስ ሰብ ክዛረብ ከሎ ግን ክረዳዳእ ይኽእል። ጽቡቕ ክዘራረብ ይኽእል፣ ክረዳዳእ ይኽእል። ግን ከገርመኩም ክልቲኦም ግን ሊሚትድ እዮም፣ ሓይሊ የብሎም፣ ዓቕሞም ውስን እዩ። ክዛረቡ ዳ እዮም ዝኽእሉ እምበር ክገብርዎ ዝኽእሉ፣ ክጎይዎ ዝኽእል ውስን እዩ። ሰብ ምስ ኣምላኽ ክዛረብ ከሎ ግን ምስቲ ሊሚትድ ዘይኮነ ገደብ ዘይብሉ ኣምላኽ ይዛረብ ዘሎ። ዓብዪ ዕድል እዩ። ምስ ኣምላኽ ተዛሪብካ ብጸሎት ክትዘራረብ ዘድልየካ ክትነግሮ ነቲ ኩሉ ዝኽእል ኣምላኽ ዓብዪ ዕድል ንዓዲ በረኸት እዩ። እንተኾነ ግን ብዛዕባ ጾም፣ ብዛዕባ ጸሎት፣ ብዛዕባ ኩሉ ኣብኡ ዝኣተወ ነገር ክንመሃር ይግባአና። ምኽንያቱ ጸሎት ኣግባብ ኣለዎ። ጸሎት ኣግባብ ኣለዎ። ቃል ኣምላኽ እንታይ ኢሉ? ኣብ ፈተና ከይትኣትዉ ጸልዩ ኢሉ። ተዘይጸሊኻ ፈተና ትኣቱ ማለት እዩ። ጴጥሮስ ስለ ዘይጸለየ ሃዋርያ ጴጥሮስ ኣብ ፈተና ኣትዩ ንሪኦ። ስለዚ ንኽንጽሊ ግድነት እዩ ማለት እዩ ቅዱሳን። ኣብዛ ዓለም ፈተና ዘምጽእ መንፈስ ኣሎ፣ መንፈስ ሰይጣን። ዘይጽሊ ሰብ ተኾይኑ ፈተና ኣቱ። ኣብ ፈተና ከይትኣትዉ ጸልዩ። ከየባተኽኩም ጸልዩ። እዚ ከዓ ኩሉ ግዜ መኣዝ እየ ዝጽሊ ኢሉ ሓትት ሰብ። መኣዝ እየ ክጽሊ ዘለኒ? ከመይ ናይ እዋን እየ ዝጽሊ ተይሉ ከየባተኽካ ማለት ኩሉ ግዜ ጸሊ። ርግጽ ናይ ጸሎት ግዜ ክህልወና ኣለዎ። ሓደ ቦታ ንጽልየሉ ሓደ ዓይነት ሰዓትን ክህልወና ኣርእስትን ክህልወና ኣለዎ ኩሉ ግዜ። እዚ ከም ልማድ ነብስና ዲስፕሊን ወይ ከዓ ኣግባብ ክነትሕዛ ግባኣና እዩ። ኣቐዲምና ግን ጸሎት ንምንታይ ኣድለየ? ፕሮሸፍኪ ንምንታይ ኣድለየ? ፕሮሸፍኪ ንምንታይ ኣድለየ? ፕሮሸፍኪ ዘድለየ፣ ጸሎት ዘድለየ ቀዳማይ ፍቕሪ ኣምላኽ እዩ። ኣጋፔ ኣምላኽ ፍቕሩ ክገልጸልና ስለ ዝኾነ ዮሃንስ 14:23 እንታይ ኢሉ? ኣባኹም መጺና ንሓድር ኢሉ። ኣነ ናብ ኣቦን ንመጽእ እሞ ክትጽሊ ከለኻ ሳብ ኣነ ኣቦን ወድን መጹኻ ኣብ ውሽጥኻ ሓድሩ። ጸሎትካ ሰምዕዎ፣ መልስኻ ኣይብኻ። ተገርም እዩ። ፈጣሪ ዓለም ኣብ ፍጡር መጺኡ ሓድር። ካብዚ ዝዓቢ በረኸት ሃብቲ የለን። እዚ ሕጂ ተቐዳማይ ፍቕሩ ንምግላጽ እዩ ኣምላኽ ጸሎት ጸልዩ ዝብለና። ከምዚ ኣቦ ምስ ውላዱ ክዛረብ ከሎ ባህ ዝብሎ ከምኡ እዩ ጸሎት። ስለዚ እዚ ቀዳማይ። ካልኣይ ድማ እምነት እዩ። ጸሎት እምነትካ የማዕብሎ፣ የዕብዮ እዩ። ኣብ መጽሓፈ ይሁዳ ምዕራፍ 1 ክዛረብ ከሎ ቁጽሪ 20 እምነትኩም ብጸሎት ጌርኩም ህነጽዋ እዩ ዝብል። እታ እምነት እቲኣስ ብጸሎት ክትህነጽ ኣለዋ። ስለዚ ጸሎት ንምንታይ ኣድለየ ፕሮሸፍኪ ዝብል? ተቐዳማይ ኣጋፔ ፍቕሪ፣ ፍቕሪ ኣምላኽ። ኣጋፔ ማለት ኣንኮንዲሽናል ፍቕሪ፣ ዘይድሩት ፍቕሪ፣ ሰማያዊ ፍቕሪ፣ ፍቕሪ ኣምላኽ፣ ፍቕሪ ፈጣሪ ማለት እዩ። ንሱ እዩ። ካልኣይ ድማ እምነት፣ ብሊፍ። እምነትና ተዓቢ ትኽእል ብጸሎት። ክንጽሊ ከለና ኢና ንኣምላኽ ንፈልጦ። ዝጽሊ ሰብ እዩ ምስ ኣምላኽ እንዳተላለየ፣ ናይ ባህርያት ኣምላኽ እንዳጽንዐ ይኸይድ፣ ምስ ኣምላኽ እንዳቐረበ ይኸይድ። ካብ ኣምላኽ ክቕበል ከሎ መልሱ ናይ ጸሎቱ ከዓ ሕጉስ ይኸውን ሰብ። ስለዚ ቅዱሳን ካልኣይ ኣገዳሲት ትኾነት እያ። መበል ሳልሳይ ከዓ ኮሚኒኬሽን ወይ ከዓ መዝሙር 30 ቁጥሪ 2 የእወኹ ኢሉ። ኮሚኒኬሽን ኣብ ኣምላኸይ የእወኹ፣ ኣምላኸይ ከዓ ሰምዓኒ። ኣብ መሬት ከለና ሽግር ብዝመፀኒ ኣይንብሎን ኢና። ወዲ ሰብ ከም ሰብ መጠን ሽግር ኣይትትምነን እያ። ግን ዋላ ንተምነ ግን ሽግር ክመፀና እዩ ኩሉ ግዜ። ፃዓዱ እንታይ ይብሎ? ኣሜሪካን ሻርፕ ተርን ይብሎ። ኣብ ላይፍ ሻርፕ ተርን ኣሎ ይብሎ። እንታይ ማለት እዩ? ፅቡቅ ክትከይድ ፀኒሕካ ሲ፣ ፅቡቅ ክትጎይ ፀኒሕካ ዘይሓሰብካዮ ድንገት እሞ ከዓ ብኣዝዩ ቅልጡፍ ዝኾነ ምጥዋይ ይጠውየካ። እዚ ሕጂ ንኹሉ ሰብ ልቡ ይሰብሮ ማለት እዩ። ፈተና ይበሃል እዚ። ምስ ኣምላኽ እንተ ደኣ ነእዊ ተማሂርና ብጸሎት ከነእዊ ንኽእል እንተኾይንና ግን ቀዳማይ እቲ ፍራስትሬሽን፣ እቲ ወሪነስ ካባና ወፅእ። ካልኣይ ድማ ምስ ኣምላኽ ንዘራረብ፣ ኣምላኽ ከዓ መልሲ ህበና ማለት ኮሚኒኬሽን። ጸሎት ንምንታይ ኣድልየ ሕጂ? ርክብ ምስ ኣምላኽ ኮሚኒኬሽን። ሳልሳይ ክኸውን ከሎ ራብዓይ ከዓ ዴሊጌሽን። ዮሃንስ 15:13 እንታይ ይብል? ዮሃንስ 15:13 ብዘይ ምኽንያት ጸልኡ። ንኣምላኽ ሲ ብዘይ ምኽንያት ንየሱስ ጸልዮም። ስለዚ ንኣምላኽ ዝጸልኦ ቀዳማይ መን እዩ? ሰይጣን፣ ውዱቓት መላእኽቲ እዮም። ነዚኣቶም ንምሕፋር ሕጂ ንሰብ ኣምላኽ ኣድሒኑ። ብሰብ ገይሩ ከዓ ሕንኡ ክፈዲ ንሪኦ ኣምላኽ ማለት እዩ። ነቶም ብዘይ ምኽንያት ንየሱስ ዝሸንከርዎ ሰባት ጥራይ ዘይኮነ ነቶም ንዕኦም ዝደፍእዎም መናፍስቲ እዩ። ብኻልእ ወገን እሞ ጸሎት ንምንታይ እዩ ኣድለየኸ? ንምንታይ ኣምላኽ ነቲ ጸሎትና ስማዕ ኣቢሉስ በዓሉ ከይጸለና ከለናስ ልብና ሪኡ ዘይምልሰልና ዝብል ሓሳብ እውን ኣሎ። ሰባት ከምኡ ኩሉ ሰሚዕኩም ትኾኑ። ኣምላኽ እንዲ ኩሉ ፈልጥ እንዲ ባዕሉ ዝሂበና ዝብሉ ኣሎ። ገለ ሰባት ከዓ ኣነ እንታይ ጸሎት ኣድልየኒ? ኣምላኽ እንዲ ፈልጥ እንዲ ዘድልየኒ ክበኒ እዩ ዝብሉ ኣሎ። መጽሓፍ ቅዱስ ግን ከምኡ ይበል፣ ኳሕኳሕ ክኽፈተልካ ለምን ክወሃበካ እዩ። ተዘይለምንካ ኣይክፈተልካ። ክትልምን ክትክእል ኣለካ ክትሓትት። ምኽንያቱ ክትልምን ከለኻ ኣምላኽነቱ ኢኻ ተረጋግፅ ዘለኻ። ተኣምነሉ ኣለኻ ኣምላኽነቱ ማለት እዩ። ነገሩ ፍሪ ዊል ወይ ከዓ ነፃ ፍቓድ ስለ ዘለና ነዚ ነፃ ፍቓድ ኣምላኽ ክጥሕሶ ኣይክእል እዩ። ነፃ ፍቓድ ስለ ዘለና ተደሊና ክንልምኖ ንኽእል፣ ዘይደልና ከዓ ሰ ክንብል ንኽእል። ኣምላኽ ጥዑም ኣምላኽ ስለ ዝኾነ ንሰብ ምስ ፈጠሮ ነፃ ፍቓድ ገይሩ ይፈጢሩ። ከም ሮቦት ገይሩ ኣይፈጠሮን። ናብዚ ኺድ፣ ናብቲ ኺድ ክብሎ ነፃ እዩ። እዚ ዓቢ ትዕድልቲ እዩ። ስለዚ ክንጽሊ ከለና ከዓ እቲ ነፃ ፍቓድና ተጠቂምና ኢና ክንቀርቦ ዝደሊ እምበር ኣገዲዱ ከጸልየና ኣይደልን እዩ ኣምላኽ። እዚ ስለምንታይ ጸሎት ኣድለየን ዝብል ኢና ንርኢ ዘለና። ክብሪ ንኣምላኽ ይኹን። እምበኣር ከ ጸሎት ባህርያት ኣለዎ። ክልተ ባህሪ ኣለዎ ጸሎት። ቀዳማይ ባህሪ ናይ ጸሎት ቅድሚ ጸሎት ምዃንና እንታይ ክንገብር ከም ዘለና እዩ። ቀዳማይ ፎርጊቭነስ። ማቴዎስ 6 እንታይ ይብል ሲ? ይቕረ በል፣ ይቕረ ክበሃለልካ፣ ሕደጉ ክሕደገልኩም እዩ። ኣብቲ ኣቡነ ዘበሰማያት ወይ ኣቦና ኣብ ሰማይ ትነብር ጸሎት ዝብል እውን ቅዱሳን ከምቲ ንሕና ንጸላእትና ይቕረ ዝበልና ኣሎ ንኣና ከዓ ተበለና። ስለዚ ነቶም ጸሎትና ይቕረ ክንብል ተጸዊዕና ኢና ቅዱሳን። ንጸሎትና ይቕረ ክንብል ቅድሚ ንሕና ንኣምላኽ ይቕረ በለለይ ምባልና ይቕረ ክንብል። እቲ ናይ ሓጢኣትና ዘብለ ኣብቲ መስቀል ወዲእዎ እዩ ጎይታ። ድሕርቲ ናይ መስቀል ድሕነት ምስ ተቐበልና ግን ናይ ንሓድሕድና ምስ ሰባት ከዓ ይቕረ ክንበሃል። ነብድሉና ሰባት፣ ዝበደልናዮም ሰባት ክህልዉ ስለ ዝኽእሉ ይቕረ ክንበሃል። ሓደ ባህሪ ናይ ጸሎት እምበኣር ቅድሚ ጸሎት ምእታውና ኑዛዜ ይበሃል። ሰብ ክናዘዝ ኣለዎ። ዳግም ዝተወልደ ክናዘዝ ኣለዎ። ዝደሓነ ሰብ ግን ክንሳሕ ኣለዎ። ዘይደሓነ ሰብ፣ ቅሬታ፣ ዘይደሓነ ሰብ ክንሳሕ ኣለዎ። ዘይደሓነ ሰብ ናብ ክርስቶስ ንኽመጽእ ዩተርን ክገብር ኣለዎ። እቲ ዩተርን ማለት ንስሓ ይበሃል እሱ። ንሳ ግን ሓንሳእ ኣብ ሰብ፣ ኣብ መሬት፣ ሓንሳእ ኣብ ህይወት ሰብ ትኸውን። ድሕሪኡ ኑዛዜ ግን ብሓጢኣት ብደገ ዝጠብቀና ኣሎ። ኣብ ውሽጥና ነፃ ኢና፣ ብክርስቶስ ተሓፂብና ተኸፊሉና እዩ ሓጢኣትና። ብደገ ግን ብዓይንና ንሪኦ፣ ብዝና ንሰምዖ ኣምላኽ ዘይደልዮ፣ ብኣፍና ንዛረቦ ኣምላኽ ዘይደልዮ ኣሎ። ንሱ ኣፌክት ይገብረና ክእል እቲ ናብራና፣ ኣብዚ መሬታዊ ናብራና። ኣብቲ ናይ መስቀል ድሕነት ኣፌክት ይገብርኒ እዩ ንሱ። ኣብ መሬታዊ ናብራና ግን ኣፌክት ወይ ከዓ ክጸልወናን ክሕንኩለና ንኽእል ወይ ዕንክሊል ከብለና ስለ ዝኽእል ኩሉ ግዜ ክንናዘዘሉ ኣለና። ድሒነ እሞ ኣነ ድላይ ክገብር እየ ዝብል ሰብ ክህሉ ይኽእል። እዚ ግን ጌጋ እዩ። ድሕሪ ድሕነት ኑዛዜ እዩ። ስለ ኣፉ ተዛረቡ፣ ኢዱ ድገበሮ፣ እግሩ ድኸሮ ክዝናዘዝ ኣለዎ። ክፉእ እንተሰምዐ ወረ ድገበሮ ዘይብሉ ግን ሰባት ሕማቕ ክዛረቡ ተሰምዑ እውን ወኣምላኽ እዚኣ ብምስምዐይ ይቕረ በለለይ ክብል ክኽእል ኣለዎ። እዚ ኑዛዜ ይበሃል። ስለዚ ናይ ጸሎት ባህርያት ቀዳማይ ይቕረ ምባል፣ ካልኣይ ድማ ምስኡ ኑዛዜ እዩ። ሳልሳይ ከዓ ምእማን። እዛ ምእማን ሕጂ ኣብ ማርቆስ 11:24 እንታይ ይብል ሲ? ብእንግሊሽ እንታይ ይብል? As you received it። ነቲ ትልምንዎን ትጽልይዎን ሲ ከይረኸብኩም ከለኹም as you received፣ ኣብ ግሪክ ክትርጎም ከሎ received ኢድ ኣሎ፣ ከም ተቐበልኩሞ እመኑ። እዚ ሕጂ እምነት ኣሓት። ዘይተቐበልካያ ነገር ሲ፣ ንመጻኢ ትጽበዮ ነገር ሲ፣ ከም ሕጂ ተቐበልካያ ምእማን እምነት ኣሓት። እዚ ኣብ ደም የሱስ እመን ማለት እዩ እምበር ፖዚቲቭ ሓሳብ ኣይኮነን። እዚ ሳይኮሎጂ ኣይኮነን፣ ፖዚቲቭ ሓሳብ ኣይኮነን። ንምሃሮ ዘለና ሕጂ ማች ዲፐር፣ ኣዝዩ ዓሚቕ ዝኾነ ባዕሉ እቲ ፐርሶናሊቲ፣ ህላውነት ናይ የሱስ ኢና ንምሃር ዘለና። ብየሱስ ኣቢልናስ ከመይ ኢልና ከም ንኣምኖ፣ ነቲ ነገር ከም ዝኾነ ከይኮነ ከሎ እመን። ስለዚ ሰለስተ ነገር ሓደ ቀዳማይ ባህርያት ናይ ጸሎት እዩ። ሰለስቲአን ቀዳማይ ፎርጊቭነስ ይቕረ ምባል፣ ካልኣይ ብሊፍ ምእማን፣ ሳልሳይ ከዓ ምንዛዝ። ሰለስተ ኢና ኣለና። እዚ ቀዳማይ ባህሪ ናይ ጸሎት እዩ። ካልኣይ ባህሪ ናይ ጸሎት ድማ ከም ጥንስቲ ገይረ ከቕርበልኩም እዩ። ካልኣይ ባህሪ ናይ ጸሎት ከም ጥንስቲ ገይረ ከቕርቦ ይደሊ። ክንጽሊ ከለና ሸውዓተ ነገራት ኣሎ ክንገብሮ ዘለና ምስ ኣመንና። እዚ ሕጂ ዝረኣናዮ ወይ ቅድሚ ሕጂ ዝረኣናዮ ትምህርቲ ክንጽሊ ከለና፣ ቀዳምነት ሁኔታ ክንጽሊ ከለና ክንገብሮ ዘለና ሸውዓተ ኣድለይቲ ነገራት ኣሎ። ቀዳማይ A ኣካውንታቢሊቲ። ሓላፍነታዊ ብዝኾነ ጸሎት። ናዮም ቅዱሳን ክንጽሊ ከለና ንኣብነት ንዓባይ ሰበይቲ ጸልየለይ ክትብለካ እንድሕር መፅያ ከም ኣዴኻ ጌርካ ጸልየላ። ኣዴኻ መፅያ ተትሓተካ ተሸጊራ ከምዚ ኮይኑ እሞ ጽልየለይ ተትብለካ ከመይ ኢልካ ምጸለኻላ? ተሰሚዕካ ዳጓኻ። ንኣብነት ንእሽተይ ጓል እንተኾይና ከዓ መፅያ ጸልየለይ ከምዚ ኮይነ ጋንቲ ሒዞምኒ ወይ ድማ ከምዚ ሓመ ክትብለካ ከላ ከም ሓፍትኻ ጌርካ ኣጋንቲ ተዝሕዝዋ ሓፍትኻ እንታይ ትገብር? ኣዚኻ ደንጊፅካ ትጸሊ። ከምኡ ጌርካ ኣካውንታቢሊቲ እዚ ይበሃል ማለት እዩ። ሓንቲ ጥንስቲ ቆልዓ ምስ ጠነሰት ክትሓርስ ከላ ቬሪ ኣካውንታብል እያ ትኸውን። እንታይ እያ ትኸውን? ሓላፍነት ኣለዋ። ነቲ ቆልዓ ሲ ከይጉዳእ ምእንቲ ኣደራርሳ ፍሉይ፣ ኣበላልዓ ፍሉይ እያ ትኸውን። እዚ ሰብ ድማ ክጽሊ ከሎ ገለ ነገር ኣሎ ውሽጡ ዝጥነስ። ንዕኡ ንኽውለድ ምእንቲ ቀዳማይ ኣካውንታቢሊቲ ይድልዮ። ካልኣይ ቦልድነስ ዘድልዮ። ካልኣይ B ቦልድነስ። ቦልድነስ ከዓ ትብዓት። ትብዓት። ትብዓት ማለት እንታይ ማለት እዩ? ትብዓት ማለት ሪኢኹም ቅዱሳን ትግርኛ ክንመሃር ኢና ሕጂ። ትብዓት ማለት እንታይ ማለት እዩ? ብዙሕ ሰብ ከም ዝመስሉ ትብዓት ማለት ድፍረት ከም ዝኾነ እዩ ዝመስሎ፣ ግን ድፍረት ኣይኮነን። ኣብ ዓድና ሓረስቶት ቀደም ሕርሻ ክብልሑ ከለዉ እንዳ ማሕረሻ ኸዱ። ካብ ሃገረ ሰብ መፂኦም እንዳ ማሕረሻ እዮም ዝኸዱ። ስለዚ እቲ ገዛውቲ ኣነ እየ ዝነበርክዎ ብኡ ቢሎም እዮም ዝሓልፉ እቲ እንዳ ማሕረሻ። እንታይ ኢሎም ሓቱና ነይሮም? "ዝወደይ እንዳ ማሕረሻ በየን?" ይብሉ። ካብ ጭው ዝበለ ገጠር እዮም መፂኦም፣ ኣይፈልጦን እዮም ኣስመራ። ሕጂ ገሊኣቶም ደቂ ኣስመራ ከዓ "ኣያ እንታይ ደሊኻ እንዳ ማሕረሻ ና?" ኣብሎ። "እዚ ነዊተይ ከትብዖ፣ ከትብዖ" ብሎ ማለት። "እቲ እንዳ ማሕረሻ እዚ ነዊተይ ሲ ከትብዖ፣ ከትብዖ" ብሎ። ነዊት ዳ ተብዕ ዲ፣ ሓፂን ዶ ተብዕ ኢልና ንሓስብ ነርና። ሕጂ እንታይ ማለት እዮም? ከብልሖ፣ ከብልሖ ማለቶም። ትፈልጡ ዲኹም ትብዓት ማለት ምብላሕ ማለት እዩ፣ በሊሕ ምዃን ማለት እዩ። ሕጂ ትብዓት ማለት በሊሕ ምዃን እዩ። ትብዓት ማለት በሊሕ ምዃን ማለት እዩ። ቀዳማይ ኣካውንታቢሊቲ የድልየና፣ ካልኣይ ድማ ብቓል ኣምላኽ በላሕቲ ክንከውን። ሽዑ ቃል ኣምላኽ እንታይ ይብለና? ዕብራውያን 10:20 ሲ እስከ ንሪኦ ኢና። ዕብራውያን 10:20 ጎይታ ዝተመስገነ ይኹን። ኣብ ዕብራውያን 10:20 ከምዚ ይብል። ስለዚ ኣሕዋተየ በቲ መጋረጃ ማለት ብስጋ ዝቐደሰና ሓድሽን ህያውን መገዲ፣ ሪኢኹም? ሓድሽን ህያውን ኣረጊት ዘይኮነ ማለት እዩ። ሓድሽን ህያውን መገዲ ብደም የሱስ ትርኢ ኣለኹም። ብደም በጊዕ ኣይኮነን፣ ብደም ዲበላ ኣይኮነን፣ ብደም የሱስ ናብ መቕደስ ንምእታው ትብዓት ካብ ዘለወና እዩ። ቅዱሳን ሎሚ ትብዓት ኣለና ንመቕደስ ክንኣቱ ብደም የሱስ። ኣብ ብሉይ ኪዳን እቲ ሊቀ ካህናት ሓንሳእ ኣብ ዓመት ይኣቱ ነበረ። ንሕና ግን 24/7 ንኽንኣቱ ኣምላኽ ከፊትልና እዩ። እዚ ሕጂ እንታይ የድልዮ? ብልሓት የድልዮ፣ ትምህርቲ የድልዮ፣ በሊሕ ምዃን ብቓል ኣምላኽ የድሊ ማለት እዩ። ስለዚ መበል ካልኣይ ቦልድነስ እዩ። መበል ሳልሳይ ከዓ ካስቲንግ ሲ ድማ መበል ሳልሳይ፣ ቅዱሳን ካስቲንግ። ካስቲንግ ምቅዋም። ሓንቲ ሓራስ፣ ሓንቲ ቅሬታ፣ ሓንቲ ኣንስቲ ክትወልድ ክትብል ከላ ዘይመፅእ ሓሳብ የለን። እዚ ትወልድዮ ቆልዓ ሕማቕ ክኸውን እዩ፣ ትወልድዮ ቆልዓ ስንኩል ክኸውን እዩ ዝብል ሰይጣናዊ ሓሳብ እዩ ዝመፅእ። ክንፅሊ ከለና ከዓ ንሕና ቅዱሳን ሰይጣን ነቲ ጸሎት ጠጠው ንኸብሎ ምእንቲ ጸሎትካ ኣይስማዕን እዩ፣ ንስኻ ትጽልዮ እኮ ዝስማዕ ኣይኮነን፣ ንስኻ እሞ መን እሞ ሰማዕ ኣለካ፣ ወይ ከዓ ጸሎትካ ከምዚ እዩ ከምቲ እንዳበለ ከናእሰካን ከቋናጽበካን ነቲ ጸሎት እውን ክትገድፎ ይፍትን። ስለዚ ምግሳጽ ክህሉ ኣለዎ። ቃል ኣምላኽ እንታይ ይብለና ክዛረብ ከሎ፣ "ንሰይጣን ተቃውሞ ንሱ ኸዓ ካባኹም ክርሕቕ" ኢሉ። ኣብ ያዕቆብ ከምኡ እዩ ዝብል፣ "ንሰይጣን ተቃውሞ ምቅዋም ጥራሕ ተኣኽሎ፣ ካልኣይ ተድልየኒ፣ ሓይሊ የብሉን፣ ተሳዒሩ ስለ ዝኾነ ብቓላት ጥራሕ እዩ ዝሃድም፣ ተቃውሞ እሞ ክገድፈኩም።" ስለዚ ኣብ ኣፍና ስለ ዘሎ እቲ ቃል ቀረባ ስለ ዝኾነ ክንዛረቦ ግባአና እዩ፣ ክንቃወሞ። ስለዚ ክንጽሊ ከለና ባህርያት ናይ ጸሎት መበል ሳልሳይ ካስቲንግ እንዳገሰጽና ንጽሊ ማለት እዩ። መበል ራብዓይ ከዓ ዲዛየር። መበል ራብዓይ ዲ ከዓ ዲዛየር። ዲዛየር እዚ ከዓ ድሌት፣ ዓሚቕ ድሌት እዩ። ዓሚቕ ድሌት እዩ፣ ግና ዓሚቕ ድሌት እዩ ቅዱሳን። እዚ ድሌት እዚ እንታይ እዩ ቅዱሳን? ነቲ ክውለድ ደሊናዮ ዘለና ናይቲ ጸሎት መልሲ ክውለድ ደሊናዮ ዘለና ተወሊዱ ክንሪኦ ሲ ዓሚቕ ድሌት ክህልወና ኣለዎ። ኣብ ውሽጥና ዓሚቕ ድሌት፣ ዓሚቕ ድሌት። ሓደ ሰብ ክጽሊ ከሎ እንድሕር ዘይኣሚኑ፣ ዓሚቕ እቲ ነገር ከም ዝኸውን እንተዘይኣሚኑ፣ ስቕ ኢሉ ይጽሊ ዘሎ ማለት ዘረባ እዩ ክኾነሉ። ስለዚ ነቲ ነገር ግን ጸልዩ ዓሚቕ ድሌት ክህልዎ ኣሎ ከም ዝኸውን። ንኣብነት ንምውሳድ ክነግረኩም ቅዱሳን ኣብ መጽሓፍ ቅዱስ ጌጋ ዝገበሩ ሃዋርያት ሓደ ግዜ ጴጥሮስ ምስ ተኣስረ ስለ ጴጥሮስ ዝጽልዩ ነበሩ። ክወፅእ ከም ዝጽልዩ ነይሮም። ግን ኣፎም ዳ ክወፅእ ዝብሉ ዘለዉ እምበር ዓሚቕ ድሌት ናይ ምውፃእ ኣይነበሮምን፣ ኣይረኣይዎን፣ ኣይቀረፅዎን ኣብ ቅድሚኦም። ጴጥሮስ ኣምላኽ ኣውፅዎ፣ ጸሎቶም ሰሚዑ ካብቲ ከቢድ ሓፂን ማእሰርቲ ናይ ሮማውያን ኣውፅዎ። ምስ ኣውፅኦ ግን ማዕጾ ተኳሕኩሐ፣ ነታ ሮዳ ትበሃል ሰራሕተኛ ጴጥሮስ እዩ ተበለቶም ኣይኣመኑን። ከመይ ኢሉ ጴጥሮስ ወፂእ ኢልክዮ ካብዚ ማእሰርቲ እዚ? ከመይ ኢሉ መን ኣሎ ካብ ቄሳር ዘምለጠ ዝብል ሓሳብ ሒዙ? ሪኹም? ዓሚቕ ድሌት ከምዚ ገይሩ ዘይብልካ ከምዚ ገይሩ ዝኣስረካ። ነቲ ንጽልዮ ኣምላኽ ከም ትገብሮ ዓሚቕ ድሌት ክህልወና ኣለዎ ቅዱሳን። ጎይታ ይመስገን። መበል ሓምሻይ ኢሞሽናል። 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 ምብካይ፣ ምጭዳር ወዘተረፈ። ኢሞሽናል ክንከውን ኣብ ጸሎት ጽቡቕ እዩ፣ ጉጉይ ነገር ኣይኮነን። ቀስ ኢልና ተጸለና ሰማይ ኣምላኽ። ግን ሓደ ሓደ ግዜ ከዓ እቲ ውሽጥና በቲ ጉዳይ ክንጉህን እንድሕር ጀሚርና፣ ነቲ ጉዳይ እንተ ደኣ ከም ሲሪየስ ከም ናይ ሓቂ ወሲድናዮ ኢሞሽናል ንኸውን፣ ክንበኪ ንጅምር። የሱስ ነብዐ እኮ ተጻሒፉሉ፣ ወዲ ኣምላኽ ዝኣክል ነቢዑ። ስለዚ ንሕና ደኣ እሞ ከመይ ዘይንነብዕ? ኣብ ባህልና ሰብኣይ ኣይነብዕን እዩ ዝበሃል ነገራት ኣሎ። ግና ክገርመኩም ኣብ ጸሎት ምስ ኣተኻ ናይ ኣምላኽ ሰብ ኢኻ ትኸውን። ሰብኣይ የብሉን ሰበይቲ የብሉን፣ ክነብዕ ክኽእል ኣለዎ ሰብ። ኢሞሽናል ክኸውን ኣለዎ ስለቲ ጉዳይ እቲ፣ ምኽንያቱ ኣብ ውግእ እዩ ዘሎ። ኢሞሽን ዘለዎም መናፍስቲ እዮም ዝዋግኡ ዘለዉ። እዚ ኢሞሽናል። መበል ሻድሻይ ከዓ ፍሪኮንሲ፣ ከምቲ ጥንስቲ ዝሕዛ ኤፍ ፍሪኮንሲ። እዚ ከዓ፣ እዚ ፍሪኮንሲ እዚ ከዓ እታ ጥንስቲ ክትሓርስ 10 ደቂ ክተርፋ ወይ 15 ደቂ ክተርፋ ከሎ ኣሎ ናይ ሕርሲ ፍሪኮንሲ እናተቐራረበ ክመጽእ ከሎ ክትሓርስ እያ ቀሪባ። ልክዕ ክንጽሊ ከለና ከዓ ካብ ውሽጥና ፍሪኮንሲ ኣሎ ዝመጽእ ክውለድ እቲ ነገር። እቲ ንሓስቦ ዘለና ንኣምላኽ ንልምኖ ዘለና ክውለድ ስለ ዝኾነ ፍሪኮንሲ የድልዮ ውሽጥና። ድሕሪኡ እቲ ዝውለድ ይውለድ። እቲ ራእይ፣ እቲ ውሽጥና ዝተጠንሰ ራእይ ናይ ጎይታ ይውለድ። ከምታ ሰበይቲ ብሓይሊ ደፊኣ ተውፅኦ ነቲ ውላዳ፣ ሽዑ ቆልዓ ትሓቁፍ፣ ንሕና ከዓ መልሲ ጸሎትና ንሓቁፍ ማለት እዩ። እዚ ሕጂ መበል ካልኣይ ባህርያት ናይ ጸሎት ሸውዓተ ነጥቢ ዝሓዘ እዩ። ስለዚ ጸሎት ክልተ ባህሪ እዩ ዘለዎ። ተቐዳማይ ሰለስተ ነጥቢ ዝሓዘ እዩ። እዚ ከዓ ሸውዓተ ነጥቢ ዝሓዘ እዩ። ኩሉ ኩሉ ተቐዳማይ ይቕሬታ፣ ከምኡ ድማ ምእማን፣ ከምኡ ከዓ ምንሳሕ፣ ምንዛዝ ክህልዎ ከሎ፣ እዚኣተን ድማኒ ኣካውንታቢሊቲ፣ ሓላፍነታዊ ዝኾነ ቦልድነስ፣ ትብዓት፣ ካስቲንግ፣ ምቅዋም፣ ምግሳጽ፣ ዲዛየር፣ ዓሚቕ ድሌት፣ ኢሞሽን፣ ስምዒት ምህላው፣ ከምኡ ድማ ፍሪኮንሲ። እዚ መበል ካልኣይ ናይ ጸሎት ባህሪ እዩ።